ከመይ ጸኒሕኩም ዝኸበርኩም ሰማዕትና? 6ን ፈረቓን ኣኺሉ ምሉእ ትሕዝቶ ዜና ሒዝና ቀሪብና ኣሎና። ንምክትታልኩም ብኽብሪ ዝዕድም ዳናይ ተስፋዝጌ ብቐንዲ ነጥብታቱ ክፍልም። ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ናብ ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ኣብጺሑ። ብኣጋጣሚ በዓል ናጽነት ንጉዕዞ ሃገራዊ መኸተን ልምዓትን ዘንጸባርቕ ስነ ጥበባዊ መሰናድኦታት ቀሪቡ። ሃማመተአ ንፌስቲቫል ኮሌጃት ዝምልከት ዓውደ ዘተ ወዲቡ። ንግዳዊ ዘይምቅዳው ኣሜሪካን ቻይናን ንቁጠባዊ ዕቤት ኤሽያ ፓሲፊክ ብዝያዳ ክሃስዮ ከም ዝኽእል ተገሊጹ። ዝርዝራት ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ኣፈወርቂ ናብ ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን ኣብጺሑ። መልእኽቲ ፕረዚደንት ኢሳያስ ምሕዝነት ኤርትራ ንህዝብን ትካላት ሱዳን ኣብቲ ንሰላም፣ ርግኣትን ምዕባለን ዝገብርዎ ዘለዉ ጉዕዞ ብምግላጽ፣ ህዝቢ ሱዳን ንጉዳያቱ ባዕሉ ፍታሕ ከም ዝረኽበሉ ጽኑዕ እምነት ኤርትራ ዘረጋግጽ እዩ። ኣብቲ ትማሊ 19 ጉንበት ኣብ ካርቱም ዝተኻየደ ርክብ፣ ጀነራል ዓብዱልፋታሕ ኣልቡርሃን ንተበግሶ ኤርትራ ድሕሪ ምምስጋን፣ ብዛዕባ ህሉው ምዕባለታት ሱዳን ንልኡኽ ኤርትራ መብርሂ ሂቡ። ክልቲኦም ወገናት ብተወሳኺ ዝምድና ኤርትራን ሱዳንን ናብ ንቡር ንምምላስ ዘለዎም ድልውነት ኣረጋጊጾም። ብኣጋጣሚ በዓል ናጽነት ኣብ ጎደናታትን ኣዳራሻት ሲነማታትን ከተማ ኣስመራ ንጉዕዞ ሃገራዊ መኸተን ልምዓትን ዘንጸባርቑ ስነ ጥበባዊ መሰናድኦታት ይቐርቡ ኣለዉ። እቶም ብሃገራውያን ጉጅለታት ባህሊ ዝቐርቡ ዘለዉ ሰፊሕ ምድላው ዝተገብረሎም መሰናድኦታት ንብዙሕነት ህዝቢ ኤርትራን ኣብኡ ዘሎ ስጥመትን ከምኡውን ሙዚቃዊ ድራማታትን ካልእን የጠቓልሉ። ትሕዝቶ ናይዞም ህዝቢ ብኣድናቖት ዝዕዘቦም ዘሎ መሰናድኦታት ብቐንዱ ኣብ ዝሓለፈ 28 ናይ ናጽነት ዓመታት ዝተሓልፉ ፈተንቲ መድረኻትን ህዝቢ ኤርትራ ዘርኣዮ ሓያል ናይ መኸተን ጽንዓትን መንፈስ ዘጉልሑ እዮም። ጎኒ ጎኒ እዚ እውን ንበዓል ናጽነትና ንምድማቕ ዝመጻ ጉጅለታት ባህሊ ግብጺ፣ ቻይናን ጃፓንን ምርኢት የቕርባ ኣለዋ። ነቲ ምርኢት ዝተዓዘቡ ዜጋታት ኣብ ዝሃብዎ ርእይቶ፣ ህዝቢ ኤርትራ ንዝኽሪ በዓል ናጽነት ዝገብሮ ድሙቕ ጽምብል ንርዝነት ዝኸፈሎ ዋጋን ዝተጎናጸፎ ዓወትን ዝውክል ምዃኑ ብምጥቃስ፣ ዝያዳ ባህታ ከም ዝፈጠረሎም ሓቢሮም። እዚ ከምዚ ኢሉ እንከሎ፣ ኣብ ዞባ ማእከል ከም ኣካል መደባት ጽምብል መበል 28 ዓመት ናጽነት ካብ 9 ጉንበት ክካየድ ዝቐነየ ቅነ ናጽነት ኣብያተ ትምህርቲ ብቕድሚ ትማሊ ተዛዚሙ። ትሕዝቶ ናይዚ 282 ኣብያተ ትምህርቲ ዝተረኽብዎ መደብ፣ ኣብቲ ጽንዓት ብጽንዓት ንልምዓት ዝብል ቴማ ዝተመርኮሰ ኮይኑ፣ ብናይ ውድድር መንፈስ ስለ ዝተኻየደ ኣድማዒ ምንባሩ፣ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ባህሊ፣ ስፖርትን ጥዕናን መምህር እስቲፋኖስ ገብረሃዋርያት ገሊጹ። ሃማመተአ ዞባ ሳዋን ትካላት ላዕለዋይ ትምህርትን ምስ ኮሌጃት ብምትሕብባር ንዘካይዶ ፌስቲቫል ኮሌጃት ዝምልከት ዓውደ ዘተ ብቕድሚ ትማሊ ኣብ ኣስመራ ኣቃኒዑ። ኣብቲ ዓውደ ዘተ፣ እቲ ዓመታዊ ፌስቲቫል ኣብ መጻኢ ብዝሓየለን ዝወርጸጸን ውዳበ ብዛዕባ ዝካየደሉ ኣገባባት ዓሚቕ ዘተ ድሕሪ ምክያድ፣ ዝምልከቶም ኣካላት ቀጻልነቱ ኣብ ምውሓስ ብውህደት ክሰርሑ፣ ስርሓት ምህዞን ሰንዓን ምስ ናይ ልምዓትን ህንጸትን ተልእኾ ሓድሽ መድረኽ ተዛሚዱ ናብ ዘመናውነትን ቴክኖሎጂን ዝቐንዐ ክኸውን፣ ከምኡ እውን ኮሌጃትና ምስ ናይ ግዳም ኮሌጃት ናይ ምትሕብባርን ተመክሮ ናይ ምልውዋጥን ዕድላተን ክሰፍሕ ዝብሉን ካልኦትን ለበዋታት ቀሪቦም። ኣቦ ወንበር ሃማመተአ ኣቶ ሳልሕ ኣሕመድዲን ኣብ ዘስምዖ ቃል፣ ፌስቲቫል ኮሌጃት መቐጸልታ ናይቲ ኣብ ካልኣይ ደረጃ ዝካየድ ቅነ ተምሃሮን መሐየሊ ኣብ ሳዋ ዝካየድ ሃገራዊ ፌስቲቫል መንእሰያትን ምዃኑ ብምሕባር፣ ተምሃሮ ትካላት ላዕለዋይ ትምህርቲ ዓቢ ቆላሕታ ሂቦም ክሰርሕሉ ከም ዝግባእ ኣገንዚቡ። ኣብ ትካላት ላዕለዋይ ትምህርቲ ዝካየድ ኣካዳሚያውን ዘይኣካዳሚያውን ንጥፈታት ዘጠቓልል ፌስቲቫል ኮሌጃት፣ ኣብ ተምሃሮ ንሓድነት ዘደልድል መንፈስ ውድድር ንምስራጽ፣ ባይታ ምልውዋጥ ተመክሮ ንምፍጣር፣ ከምኡ እውን መሃዝነትን ዓቕሚ ነቐፌታዊ ኣጠማምታን ኣተሓሳስባን ንምጉልባት ባይታ ንምፍጣር ዝዓለመ እዩ። ኣብቲ ናይ ሓደ መዓልቲ ዓውደ ዘተ፣ ሓለፍቲ ሃገራዊ ኮሚሽን ትካላት ላዕለዋይ ትምህርትን ምርምርን፣ ማሕበረሰብ ኮሌጃትን ካልኦትን ተሳቲፎም ነይሮም። ግዳያት ፌስቱላ ግቡእ ሕክምና ረኺበን ንቡር ህይወት ንኽመርሓ፣ ሕብረተሰብ ብሓፈሻ፣ መጻምድቲ ድማ ብፍላይ ብንቕሓት ክሳተፉ ኣብ መወከሲ ሆስፒታል ዞባ ደቡብ ክኢላ ምውልዳንን ሓኪም ማህጸንን ዶክተር ሃብተ ሃይለመለኮት ኣዘኻኺሩ። ናብቲ ሆስፒታል ናይ ዝመጻ ግዳያት ቁጽሪ ይጉደል እምበር፣ ገና ካብ ገዝአን ዘይወጻ ግዳያት ስለ ዘለዋ፣ ኣብኣተን ይኹን ኣብ መጻምደንን ቤተሰበንን ግቡእ መረዳእታ ብምፍጣር፣ ናብቲ ማእከል ከም ዝመጻን ከም ዝሕከማን ንምግባር ኣብ ዝካየድ ጻዕሪ፣ ተራ ኣመሓደርትን ካልኦት ካልኦት ኣካላትን ክዓዝዝ ጸዊዑ። ዕጉት ሕርሲ፣ መርዓ ትሕቲ ዕድመ፣ ምስፋይ ርሕሚ፣ ተፈጥሮኣዊ ኣቃውማ ማህጸንን ጎሎን፣ ከምኡውን ኣብ ገዛ ብዘይ ሓገዝ ሞያዊ ምሕራስ እቶም ቀንዲ ጠንቅታት ምዃኖም ዝሓበረ ዶክተር ሃብተ፣ ግዳያት ኣብ ሕማቕ ደረጃ ምስ በጽሓ ስለ ዝመጽኦም፣ ሳዕቤኑ ተገንዚበን ብኣጋ ክመጻ ሞያዊ ምኽሩ ለጊሱ። ዶክተር ሃብተ ብተወሳኺ፣ ኣብ ሓያሎ ትካላት ጥዕና መጸበዪ ተዳልዩ ስለ ዘሎ፣ ነብሰ ጾራት ቅድምን ድሕርን ሕርሲ ግቡእ ምክትታል ክገብራን ኣብ ትካላት ጥዕና ክሓርሳን ኣተሓሳሲቡ። ፌስቱላ ኣብ መንጎ ማህጸንን ፍሕኛን ዝፍጠር ቀዳድ ምዃኑ ዝሓበረ ኣብቲ ሆስፒታል ክኢላ መወልዳንን ሓኪም ማህጸንን ዶክተር ዳዊት ሰረቐ ብወገኑ፣ ቅልጡፍ ሕክምና ምንዳይ ካብ ማሕበራውን ስነ ኣእምሮኣውን ሳዕቤናት ስለ ዘናግፍ፣ ብኣጋ ረድኤት ናብ ዝረኽባሉ ትካል ምውሳደን ተራ ሕብረተሰብ ከም ዝኾነ ገሊጹ። ሜዲካል ዳይሬክተር መወከሲ ሆስፒታል ዞባ ደቡብ ዶክተር ስምኦን ወልዱ ድማ፣ ግዳያት ፊስቱላ ክሳብ ጥዕነአን ምሉእ ብምሉእ ዝመሓየሽ፣ ኩሉ ወጻኢታተን ብመንግስቲ እናተሸፈነ ኣብቲ ሆስፒታል ከም ዝእለያ ብምጥቃስ፣ ኣብቲ ማእከል ኣብ ዝጸንሓሉ ሞያዊ ስልጠናን ትምህርትን ከም ዝወሃበን ሓቢሩ። ኣብ ንኡስ ዞባ ባረንቱ ምምሕዳር ከባቢ ዓናጉሉ ብቕድሚ ትማሊ 18 ግንቦት ኣብ ሰዓታት ድሕሪ ቀትሪ ዝተኸስተ ባርዕ ሓዊ ኣብ ንብረት ዕንወት ኣውሪዱ። በቲ ባርዕ 21 ኣጓዱ ናይ ትሽዓተ ስድራ ቤታት ምስ ንብረቱ ከም እተቓጸለ ወኪል ኤሪና ንኣመሓዳሪ እቲ ምምሕዳር ከባቢ ብምጥቃስ ሓቢሩ። ብመሰረት እቲ ሓበሬታ ብውሕዱ 54 ኩንታል እኽሊ፣ ሓንቲ ጀነሬተርን ካልእ ናውቲ ገዛን ከም እተቓጸለ ክፍለጥ ተኻኢሉ ኣሎ። ጠንቂ ናይቲ ባርዕ ድማ ኣብ ገዛ ተወሊዑ ዝተገድፈ ዑድ ከም ዝኾነ ተሓቢሩ። ብ9 መጋቢት 2019 እውን ኣብቲ ምምሕዳር ከባቢ ተመሳሳሊ ባርዕ ተኸሲቱ ምንባሩ ይፍለጥ። እዚ ድምጺ ሓፋሽ ኤርትራ እዩ።